ሕጂ እውን ነዚኣ እውን ባንዴራ ክብሉ እዮም ማለት እዩ። ባንዴራ ብምሓዝካ እተፍርሶ ጽልኢ የለን፣ ባንዴራ ብዘይምሓዝካ እውን እትነጥቆ ጽልኢ የለን። ተጋሩ ይፈትውን። እንታይ ዓይነት መመዘኒ እዩ እዚ ሕጂ ብስሩ? ኩነታት ተኸደ ጽቡቕ ጽቡቕ፣ ተዘይከደ ኸኣ ንኹለን ሓደ ብሓደ ነባርዐን። ምስ ወዲ 82 ዓመት ዓሪቖም ህዝቢ ትግራይ ከጥፍኡ ዝሓስቡ ዘለዉ። ምስ ኣድግያ ዝወዓለ ዝራብዒስ ህላ ተዘይለመደ ጥራጥ ለመደ እንድዩ። ባር ዓቕሊ ለውጢ ይደሊ፣ መንእሰይ ለውጢ ይደሊ። ሰባት ክዛረቡ እንተለውን ብተግባር ክትግብሩ እንተለውን ኣፈላላይ ኣለዎ። ፌደራል መንግስቲ ሲ መንግስትና እዩ፣ ኢትዮጵያ ሃገረ እያ ዳእየ። ክገብረልና ዝግባእ ክገብረልና ኣለዎ እዩ እቲ ዘረባ ክኸውን ዘለዎ ማለት እዩ። ምስ ድኽመታቱ ኣነ ምስ ሰራዊተይ ይብለካ ኣለኹ። ቀይሕ ባሕሪ ናይ ኤርትራን ናይ ጅቡትን ሱዳንን ግብፅን የመንን ስዑድ ዓረብን እዩ። ናይ ካልእ ኮይኑ ይፈልጥ እዩ። ንገረም፣ ጥሕሎ ናይ ስመጃና ዶ ናይ ዓጋመ? ጥሕሎስ ናይ ዓጋመ እዩ። እ? ናይ ዓጋመ። ጓል ኣስመራ ኣይኮነትን ሓንቲ ጭው ዝበለት ፋራ። ኣዳ ድያ ትመርጽ ወይ ሰበይትኻ ቅድም? ሰበይትኻ። ምኽንያቱ እሳ ሓደ ኣካልካ እያ። ዕድመ ንኤርትራውያን ኩሉ ነገር ርኢና፣ ኩሉ ፈሊጥና ኢና ንሕና። ናብ ዘይትኸዲ፣ ምስ ዘይወዲ ዓድና ኸድኪ፣ ምስ ኩስቶ ኸድኪ። እሺ። ሓውና ወዲቑ እምበይ ልዕሌና ኮይኑ ክንሪኦ ደስ ኣይብለናይ። ንምንታይ? እቲ ሓሳድ ሰብ ግን ኣብ ናይ ሰብ ውድቀት ኣትዩ ዝሕጎስ። ናብራ በርቲዕኒ ኢላ ንጓላ ናብ ማይ ዘጥሓለት ትግራወይቲ። ናብ መስተይ ከብቲ ዒላ ንዒ ርእስና ንተሓጸብ ኢላ ብምውሳድ ደፊኣ ብምእታው ህይወታ ክተሕልፋ ክኢላ እያ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ሙሉእ ተስፋ እየ። ኣብ ስራሕኹም ኣሳልጦ፣ ምስ ቤተሰብኩም ሰላምን ፍቕርን ንክኾነልኩም እንዳተመነኹ ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ቅድም ቀዳድም ግን ሓደሽቲ ርእይቶ ዝሃብኩም ንሰባት ኣለኹም። ዓዙዛ፣ ኣዙ፣ ኣዜባ፣ 2225፣ ዲያቆን ኣይኮነን ሽደን ኢላትኒ ኣላ ማለት እዩ። ንመን? ንዲቁ ሓውና ማለት እዩ። ጠዓመ መድሃኔ፣ 3669፣ መርሓባ ክቡር ሓው ሽደን። ሓሳዊ መደናገሪ ፍጹም ጉሒላ እንታይ ገደሰካ ናትካ ዘይትገብር በሉልና ኢሉና ኣሎ ማለት እዩ። ንፍጹም ርእይቶታትኩም ናይ ክልታኹም ማለት እዩ። የቐንየለይ ክብለኩም እየ ዝደሊ ንዝሃብኩምኒ ርእይቶ ማለት እዩ፣ ንዝገበርኩምለይ ምትሕብባር ኣብዚ ቪድዮታት ማለት እዩ። ሓደሽቲ ኮይንኩም ነዚ ቻነል እዚ ሳብስክራይብ፣ ላይክ፣ ኮሜንት፣ ሼር ምግባርኩም ኣይትረስዑ እንዳበልኩ። Welcome to Shiden Reacts One. ጀለስ ሰሚዕኻ ዲኻ ኣብይን ኢሳያስን ክዋግኡ ይኽእሉ እዮም በሃሊ? ዋይ ሓሚማ ሕክምና እኮ እያ ኸይዳ ዘላ። ኣይኮነን፣ ናይ ሰበይቲ ኮንኩ ዝብለካ ዘለኹ ናይ ኣብይን ናይ ኢሳያስን እዩ። ዋይ። ሕማማማ ብጣዕሚ ከቢድ እዩ እዮም ኢሎምዎ ዘለዉ። ኣታ ጸሚምካ ድኻ? ስለ ናይ ኣብይ ናይ ኢሳያስ እየ ዝነግረካ ዘለኹ። ዋይ። እንድዒ ክትሓዊ ኸኢልካ ድኻ? ዋ። ተጠዋቅ። ሓደ ሓደ ግዜ ማለት እዩ፣ ከም ዘይሰማዕካ ኣምሲልካሲ ክትዛረብ ትኽእል ኢኻ ትብል መልእኽቲ እያ ተመሓላልፈልና ዘላ ማለት እዩ። ዝመረጽኩዎ እየ ዝሰምዕ ዝዓይነቱ መልእኽቲ እዩ። ተረዲእና ኣሎ እዩ፣ ተጠወቕ ኢሉ ከዓ ጀሚርዋ ኣሎ ማለት እዩ። ሓራይ ንስኺ መሓዛ። መራር ሓቂ ወሓጥዋ ተጋሩ ኣሕዋተይ። እሺ። ሓውና ወዲቑ እምበይ ልዕሌና ኮይኑ ክንሪኦ ደስ ኣይብለናይ። ንምንታይ? ንምንታይ? ወሓጥዋ ኢኹም እሺ? ውሕጥ ኣብልዋ። ብዙሕ ግዜስ መተዓቢትና ነበረት፣ ዝነበረ ሓውና ገለስ ወዲቑ፣ ከሲሩ፣ ዓቢዱ፣ ሓሚሙ፣ ተፋቲሑ፣ ሞይቱ ክንሪኦ እምበይ ልዕሌና ኮይኑ ክንሪኦ ኣይንደሊ። ሓራይ፣ እዚኣ ሕጂ ትኽክል እያ ማለት እዩ። ወሓጥዋ ዘይኮነትስ ውሒጥናያ ዝጸናሕና ተግባር እያ። ናይ መብዛሕትና ካባይ ጀሚሩ ናይ መብዛሕትና ማለት ክትቅረፍ ዘይከኣለት ባህሪ ወይ ከዓ ኣዝያ ዝሓመቐት ባህርና እዚኣ እያ ማለት እዩ። ማለተይ ሕስድና ወይ ከዓ ሓሳድ ምዃን፣ ንኻልኦት ሰባትሲ ከይሓልፈሎም ምድላይ ማለት እዩ። ካብ ምንታይ ድዩ ግን ዝብገስ ይመስለኒ ኣነ፣ ብቑዕ መሓዛይ ማለት ጽቡቕ መሓዛይ፣ ንዓይ ጽቡቕ ዝሓልየለይ ዝነበረ፣ ዋላ ሓንቲ ጸገም ዘይብሉ መሓዛይ፣ ኣባይ እውን ብተመሳሳሊ ዝኾነ ዓይነት ርድኢትን ሕማቕ ዝኾነ ትምኒትን ዘይብሉ መሓዛይ እንተሓሊፉሉ ኣነ ብጣዕሚ እዩ ደስ ዝብለኒ። ማለት እዚኣ ተቓራኒት ተኾይና፣ I don't know፣ ተሓሊፉሉ ማለት እዩ። ንዓይ ጸልኣኒ ዝነበረ እንተኾይኑ ምናልባት ግን ንእሽትለይ ኣነ እውን ክሕስዶ ይኽእል እየ፣ ካብ ተግባር እያ ትምንጩ። ማለት ንዓይ ከይሓልፈለይ ዓይነት ዝምነ ሰብ ተኾይኑ ማለት እየ። እምበር በቃ ጽቡቕ ነይሩ መሓዛይ ኮይኑሲ፣ መሓዛኻ ኮይኑስ ከምዚ ኣሎ ድዩ ትብል ትኽእል እንዲኻ፣ ክህሉ ይኽእል እንድዩ። ጽቡቕ ነይሩ ንዓይ ማለት እዩ። በቃ ናይ ዕብየት መንገድታት ጥራሕ ዝዛረብ ቅኑዕ ዝኾነ ሰብ፣ ዋላ ሓንቲ ጸገም ዘይብሉ ኣባኻ እውን ኣብ ካልኦት ሰባት እውን ድማ ከምኡ ጸገም ዘይብሉ ሰብ እንድሕር ደኣ ኣልዩ፣ እመኑኒ ኩሉ ሰብ እንታይ እዩ ዝብል፣ እንኳዕ ንሱስ ሓለፈሉ እዩ ዝብል ማለት እዩ። ሓሳድ ተነይሩ ግን ኣጋጣሚ ተሓሊፉሉ፣ እወ ካልኦት ሰባት ክሓልፈሎም ኣይደልን ነይሩ። ዛትስ ዋይ ከዓ ካልኦት ሰባት ዝቃወሙ ካብዚኣ እያ ትጅምር። እምበር ከም ባህሪ ኣብ ብዙሓት ደቂ ዓድና ትረአ ባህሪ ወይ ከዓ ግድፈት። ፈትያ ማለት እዩ። ኣቕልል ኣቢልና ስኢልና ያው ጸገም ንበላ ንእሽተለይ እምበር ኣብ ኩላህና ትረአ ባህሪ እያ ማለት እዩ። ሓራይ ግርም። ረድኢ ጉንዲ። What does the meaning of this name? ወዲ ዓይኖም ሰላም ድዩ? መርሓባ ሰበይ፣ ደሓን ዶ? ቤላ ሕቶ ነይሩኒ፣ ንሰበይተይ ብኸመይ ከሐጉሳ ይኽእል? ጽቡቕ ሕቶ እዩ። ምግቢ ሰሪሕኻ ቀርበላ፣ ኣብዚሕኻ ገንዘብ ሃባ፣ መዓልታዊ ጊፍት ግዝኣላ፣ ዋላ ትበድልካ ይቕሬታ በላ፣ ዝበለትካ እወ ሓቅኺ በላ። እቲ ዝበልካዮ ኩሉ ይገብረላ እየ፣ ግን ዕግብቲ ኣይኮነትን። ኣታ ቋሕማም፣ ንጓል ክትሕጉሳ ካብ ምፍታን ሞት ፈቲንካ ምምላስ ይሕሸካ። ሸይጣን ዶ ሕጉስ እዩ? ስለዚ ተዘይደኸምካ ይሕሸካ። እንታይ ዓይነት ርእይቶ እዩ እዚ? ሓራይ ንጓል ኣይትሕጉሳን ኢኻ ዝብል ነገር ኣነ ብዙሕ ትተኣማመኑሉ። ኣነ ንጓል ኣንስተይቲ ከምዚ ክትሕጎስ ኣይትኽእልን እያ ዝብል ምትእምማን የብለይን ማለት እዩ። ኣብ ሰለስተ ነገራት እየን። ወዲ ካብ ሓንቲ ጓል ኣንስተይቲ ሪስፔክት ወይ ከዓ ዶሚናንስ ክትህቦ ይደሊ፣ ከብዱ ክጎድሎ ኣይደልን። ከምቲ ዝበልና እንድሕር ደኣ ኮይኑ፣ ዳሕራይ ከዓ ማለት እዩ ኣላ ጉዳይ ዓራት ትበሃል እውን ኣብኡ እውን ብዙሕ ማለት እዩ። በቃ ክዋሳእ ይደሊ ይኸውን። ጓል ኣንስተይቲ ከምቶም ወለድና ዝበሉና፣ ከምቶም ስነ ጥበብ ናይ ሴዳክሽን ዘውግዑና እንድሕር ደኣ ኮይኑ ማለት እዩ። ብዙሓት በዓል ሲግመንድ ፍሩድ ድዮም ዝበሃሉ ንሳቶም እዮም። ቀደም ሓንቲ ጠበሳ ቁጽሪ 2 ትበሃል መጽሓፍ ነይራ፣ ዘየንበባ ትውልዲ የለን። ሽዑ ክነንብብ እንተለና ሓንቲ ጓል ኣንስተይቲ ትደልዮ ነገር ማለት እዩ፣ ሞር ሪስፔክት ትደሊ፣ ክብሪ ትደሊ እያ፣ ተኽብራ በቃ ጥራሕ ማለት እዩ። ካልኣይ ከዓ ጊፍትታት ትደሊ እያ፣ ዛስ ኦብቪየስሊ ማለት እዩ፣ ውህብቶታት ትደሊ እያ። ኩሉ ግዜ ኮምፕሊመንተሪ፣ ጽብቕቲ፣ ክገለገለ ዝብሉ ነገራት ካብ ካልኦት ሰባት ክትሰምዕ ትደልዮምን እያ። እዚኣቶም እንተጌርካ ያው እኹል እዩ እዩ። ኣዳ ድያ ትመርጽ ወይ ሰበይትኻ ቅድም? እዚኣ ጽብቕቲ ሕቶ እያ ኣስቱካ። ምናልባት ክርስትያን እንተኾንኪ እንታይ ይብል መስለኪ መጽሓፍ ቅዱስ? ሰብኣይ ዕድመ ኣዳም እንተኣኺሉ ካብ ስድርኡ ተፈልዩስ ናብ ሰበይቱ ይኸይድ እሞ ምስኣ ከዓ ሓደ ኣካል ይኸውን ኢሉ። ተረዲክኒ? ስለዚስ ካብ ኣዴኻስ መን ልዕሊ ኮይኑ ኣሎ ኣብ መጽሓፍ ቅዱስ? ሰበይትኻ። ምኽንያቱ ንሳ ሓደ ኣካልካ እያ። ተረዲክኒ? Exactly. Wow. Finally. ምሽ ገሊኦም ሓራይ ጽቡቕ ሕቶ እያ ትሓቶ ዘላ ማለት እዩ። ግርም ንሓዳር ዝኸውን ሕቶ እያ ሓቲታቶ። ሰበይትኻ ዶ ምመረጽካስ ኣዴኻ? ሓራይ ኣዴኻ ንዓኻ ዘምጸት ፍጥርቲ እያ ማለት እዩ። ወይ ከዓ ድሕሪ ፈጣሪ ቀጺላሲ ኣዴኻ ዓብዪ ቦታ ዘለዋ እያ ከም ወዲ ሰብ። ግን ድማ ንዓኻ ዝመስሉ ካልኦት ወሊዳ ናትካ ዘርኢ ክትቐጽል ትኽእል በዓልቲ ቤትካ እያ። ሰብኣይን ሰበይትን ሓደ ኣካል እዮም። ኣዴኻ ግን ንዓኻ ዘርከበት ድሕሪ ፈጣሪ ቀጺሉ ማለት እዩ። ካብኣ ኣካል ዝወሰድካ ኢኻ ማለት እዩ። ስለዚ ሰበይትኻ እዩ። ምስ ሰበይትኻ መርከብ እውን ነዚኣ ሓደ ግዜ መርከብ ወኒትዋ ተሓቲቱላ ነይሩ እስክምልሳ ማለት እዩ። ደስ ዝበለኒ መልሲ እንታይ ድዩ መሊሱ? ምስ ሰበይተይ ምተሰደድኩ። ኣዴኻ ዶ ምመረጽካ ናብ ዝኾነ ቦታ ክልታኹም ጥራሕ ኣለኹም እንተዝበሃል ንምንታይ ኢላቶስ? ክንፈሪ ምእንታ ናብኡ ከይድና ምስ ኣደይ ደኣ እንታይ ክንገብር? ኣስ ኦብቪየስሊ ተታሒዝና ናብ ከይድና። ሓራይ እዚ ግርም ሕቶ እዩ። ግን ናብዛ ቲክቶክ ጥራሕ ከይትኸውን ንዓ ተሓጒሳ እኮ ከምኡ ምስ በላ ፍሽኽ ኢላ ዓይነይ ደኣ። ኣለዉ ኖ ኣነ ንማማይ ዝመርጽ ነዲኻ እኮ ኣደ ፍቕሪ ሰበይቲ ፍቕሪ ፍሉይ ነገር እዩ። ኣነ ከመይ ሓስቦ ሓደ ወዲ ዓርከይ ድዩ ወይ ሰብኣይ ክኸውን ኖ ኣነ ነደይ ቅድም ነደይ ገብረ እንተኢሉኒ ኖ ኣብ መገዳ ቀጽል ክብሎ። ሓራይ ሕጂ ጾይምና ኢና ነርና ማለት እዩ። ጾምና እዮም ከስዕሩና ደልዮም ልማዓንቲ በል ዝብሉ ዘለዉ። ሓደ ሰብኣየ ሲ ጉዳይ ሓዳር ማለት እዩ ገዲፉ ነደይ ክሕግዛ እየ እንተዝብለኒ መንገድኻ ቀጽል ምሰልኮ ማለት ነደይ እየ ዝመርጽ ተዝብል ብኩሉ ነገሩስ መንገድኻ ቀጽል ምበልክዎ ኢላ። ኣይትመረቕ ኢሉኪ ተመዘን ኢሉካ ኢሉ መዘንግዕ ማለት ተመዘን ኢሉኪ እምበር ኣዶ ማለት እኮ ወይ ኣቦ ኣዴና ከምዚ ሕጂ ኣንላይክ ቱደይ ኢሎም ፈረንጂ ከምዚ ሕጂ ተይኮነ ንሕና ኣብ ኣጋ እርጋኖም ኣብ መወዳእታ ናታቶም ምርቃ ረኺብናስ ክንጥውሮም እውን እዩ እቲ ሓደ ንዓና ዘይርኹብ ረኺቦም ዘዕብዩና ማለት እዩ። ሎሚ ኮይኑ ኣይንኽእልን ኢና። ስለ ዘይንኽእል ዘይብላይ ኣዴኻስ ካብ እምኒ ትጸንዕ እዩ ማለት እዩ። ዘይትኽእል እንድሕር ኮንካ ንሓዳርካ ጥራሕ ትገብር ኣቐዲምካ ሓላ ሓሊፍካ ድማ ማለት እዩ ምርቃ ወለድኻ ክትረክብ ስለ ዘለካ ቡንን ሽኮርን ሒዝካ ናብ ስድራ ቤትካ ምኻድ ኣይተርፍን፣ ናብ ናይ ክልተኻ ስድራ ቤት ማለት እዩ። ፈጺሙ ግን ድሕረይ ሓዳር ምስ ገበርካ ኣቦኻን ኣዴኻን ኣይትረኽቦምን ኢኻ፣ ብዛዕባ ንኣሕዋትካ ዝኾነ ነገር ኣይትገብርን ኢኻ እንተኢላትኒ በዓልቲ ቤተይ ምናልባት ኣብ ከይዲ ዋላ ክኣምነሉ ይኽእል እንድየ፣ ምኽንያቱ ሓዳር ክገብር ስለ ዘለኒ። ግን ናብ ሕማቕ መንቀራቕሮ ዝኾነ ነጥቢ ሒዛትኒ ትኣቱ ከም ዘላ ክትፈልጥ ኣለዋ ማለት እዩ። ብኻሊእ ኣበሃህላ ቤተሰበይ ዘድልዩኒ ሰዓት ክህሉ እዩ፣ ስድራይ ዘድልዩኒ ሰዓት ክህሉ እዩ። እወ ሰልፍለስ ኮይነ ሓዳረይ ገዲፈ ናብኣቶም ኢንቨስት ዝገብሮ ጥራሕ ነገር ኣይክህልወንን እዩ። እዚ ማለት ንሓዳረይ ንቐደም ካብኡ ሕልፍ ሕልፍ ኢለ ድማ ናብኦም ክኸይድ እየ። ግን ምስኣቶም ተፈላለየኒ እንድሕር ደኣ ኮይና እመንኒ ኣነ እውን ንዓኣ ዘለኒ ሪስፔክት ንዓኣ ዘለኒ ክብሪ እንዳቐነሰ ከም ዝኸይድ ማለት እዩ። ስለዚ ኣብዚ ጉዳይ እዚ ሓቂ እንድሕር ደኣ ኮይኑ ንሰማማዓሉ ነጥቢ እዚ ኢለ እየ ዝኣምን። ኣትሊስት ዝኾነ ሌቭል ኦፍ ዲግሪ ናታቶም ናይ ንዓኣቶም ሲ ስሞም ናይ ምጽዋዕን ናይ ምዝካርን ሓላፍነት ኣለዋ። ኣነ እውን ከምኡ ነቶም ናታ ማለት እየ። ዋ፣ ናተይ እዩ ግን ተጋሩ ጾም እዩ። እሺ። ስለዚ ኣነ ከም ኣነ ምስ ትግራዋይ ኔቨር ኣይጽጋዕን እየ። ምኽንያቱ ጨባጥ እዩ ሒዙኒ፣ ክጭበጥ እምበር እንታይ ክገብረለይ? ወላ ሓንቲ ይገብረለይ። ሰሰሪሕኩም እቲ ገንዘብ ኣብ ምንታይ ከም ትእትውዎ፣ ኣብ ጉድጓድ ከም ትቐብርዎ፣ ወላ ኣብቲ ኩስትሞኹም ከም ትሰትይዎ ኣይንፈልጥን ኢና። ዕድመ ንኤርትራውያን ኩሉ ነገር ርኢና፣ ኩሉ ፈሊጥና ኢና ንሕና። ድሕሪ ሕጂ ናብዚ ናብዚ ንብሎ መንገዲ የብልናን። ተሰዲድና ምስኦም ክንራኸብ ክኢልና ከም ድሌትና ፈጨጭ ክንብል ኢና። እዛ ምጥረይ ኣበይ ሞ 12 ትኾነለይ እዛ ምጥረይ። ፈሊኻ ውቃዕ ኢሉ ፈጣሪ። ፈሊኻ ውቃዕ ደሓን። እስኪ ሓንቲ እንዶ ኮይና። ዋው፣ ዋው። እግዚኣብሔር ተመነዮ ክፍጽመልኩም እዩ ዝብል። ጸገም ዝበሃል የብሉን። ተመነይ ክገብሮ ክእል እዩ። እግዚኣብሔር ተመነ እዩ ዝብል ይብልኻ ማለት እዩ። ኩላስ እታ ጥቕሲ ናይ እግዚኣብሔር ዋላ እንተይተረፈትስ ናብ መመዓላኻ ምውዓል ተጀሚራ ማለት እዩ። እዚ እኮ ግዕዙይ ዝኾነ ዓለም እኮ እዩ፣ ሙስነኛ ዝኾነ ትውልዲ። ኩሉ ነገሩስ ማለት እዩ፣ ኩሉ ነገሩስ ብዛዕባ ነገራት ከከም ዝኣመሰሉ፣ ከም ዝመሰልዎን ከም ዝተረድእዎን ዝትርጉም ትውልዲ ኣየና እዩ እንተተባሂልኩም፣ እዚ ናትና ወለዶ ማለት እዩ። እዚ እዩ በቃ ከምኡ ዝትርጉም። ንምንታይ ደይ ትብሉን ሕጂ ማለት ቅንዕቲ ብዝኾነ ዘረባ ንክንዛረብ፣ ሰብኣይ እንታይ ድዩ ዝብል? ሕጂ እቶም ቀሻውሽቲ ዝኾነ ጉቦ ገለ እንድሕር ደኣ እንታይ ዝበሃል ክገብሩ ደልዮም ንባዕላቶም ወይ ክቕበሉ ወይ ክህቡ ተደልዮም ማለት እዩ። ሃቡ ክህበኩም እዩ ዝበለ ይብሉኻ። እንታይ ዓይነት ውህብቶ ድዩ ክህበኒ ሃቡ ኢልና ማለት እዩ። ኣንታ ናበይ ኢና ንኸዶ? ኣንታ ግደፉና ባምሓርና ነይ ባንዴራ ነገር፣ ናይ ባንዴራ ነገር ናብ ምንታይ በጽ? ሓራይ። ሕጂ እውን ነዚኣ እውን ባንዴራ ክብሉ እዮም ማለት እዩ። እታ ናይ ቀደም ዝነበረት ናይ ዝኾነት እንታይ እዩ ዝበሃል እውን። ቀደምሲ ኣነስ ምናልባት ወለድና ሪኢኹሞ እንድሕር ደኣ ኮይንኩም ምስ ተቆነና ማለት እዩ ሓንቲ ዝኾነት ክሪ ብማእኸል ቁኖአን ሓሊፋ ትኸድ ነይራ። ቀይሕ፣ ብጫ፣ ቆጻል እያ ነይራ። ንሳ ሕጂ ንኣብነት እንታይ እያ ክትበሃል ማለት እዩ? ሎሚ እንተዝኾን ነይሩ ኣይምኾነን ገለ ክበሃል። ኩሉ እቲ ዘመን በብግዚኡ ተቀያየሩ እንድዩ፣ በብግዚኡ መልክዕ መመላኽዒ ነይርዎ እንድዩ። ነቲ መመላኽዒ ከዓ ድጅኖ ይኹን ካሊእ ክዳን ይኹን ከምኡ ማለት እዩ። ብዝተፈላለዩ ናይ ኣከዳድና ዓይነታትን ልጓም ፈረስ ክኸውን፣ ናይ በቕሊ መጽዓኛ ገለ ዝግበር ነበረ ኣብ ላዕሊ ኮርቻ ማለት እዩ ክኸውን ይኽእል፣ ሽልማት በቕሊ ማለት እየ። ካሊእ ካሊእ ከምዚ ዓይነታት ነገራት ነይሮም እዮም። ሲልኩም ሕጂ ንሳቶም ተመኡ ዘለዉ ስዕስዑ ዘለዉ ኣይሓሰቡሉን እኮ በቃ ሲሎም። በዓል እንታይ ሳእኒ ሓደ ይሕረስ ሓደ ይውሰደኒ እንዳበሉ ኣብ ዝደርፉሉ እዋንስ ንስኻትኩም ከዓ ማለት እዩ ኣይትወስዱ ኣይትሓርሱ መከራ ተርከበ። ውቅያኖስ ጉዕሽ ደለይቲ ፍትሒ ስነ ጥበባውያን ኤርትራውያን ኣብ ክልተ ይኽፈሉ። ጽላኣት ትግራይ ዘለዎም ደለይቲ ፍትሕን ባንዴራ ትግራይ ኣይትሓዙ ዝብሉ፣ ፍቕሪ ትግራይ ዘለዎም ናይ መንነት ተቓለስቲ ደለይቲ ፍትሕን በዓል ክፍሎም ይከኣሎ ማለት እዩ። ባንዴራ ትግራይ ብምሓዝ ጽልኢ የፍርስ ኣለኹ ኢሉ ዝኣምን ዝኾነ ደላይ ፍትሒ እንተ ደኣ ኣሎ ኮይኑ፣ ኪኖ የዋህነት ካልእ መግለጺ ዝርከቦ ኣይኮነን። ባንዴራ ብምሓዝካ እተፍርሶ ጽልኢ የለን፣ ባንዴራ ብዘይምሓዝካ እውን እትነጥቆ ጽልኢ የለን። ምኽንያቱ ሽግር ናይዚ ሕብረተሰብ እዚ ባንዴራ ኣይኮነን። እንተ ናይ ብሓቂ ንህዝቢ ትግራይ ተፍቅሮ ኾንካ፣ መጻኢ ዕድል ህዝቢ ትግራይ እንታይ ክኸውን ዘለዎ? ትግራይ ሃብታም ትኾነሉ፣ ተጋሩ ሃብታማት ዝኾኑሉ፣ ምስ ሓዉ ህዝቢ ኤርትራ ተሳንዩ ብሰላም ብፍቕሪ ዝነብረሉ ሓሳብን ራእን ኣቐምጥ። ተጋሩ ካብ ኤርትራውያን ዝጥቀምሉ፣ ኤርትራውያን ካብ ተጋሩ ዝቕመጥሉ መጻኢ ዕድል ናይዚ ክልተ ሕብረተሰብ እንታይ ክኸውን ከም ዘለዎ ተዛተ። ባንዴራ ተጠቕሊልካ ስለ ዝወዓልካን ዝሓደርካን፣ ባንዴራ ተተሸፊንካ ኣብዚ ሚድያ ክትፍክር ስለ ዝወዓልካ ንህዝቢ ትግራይ ተርብሖ ማለት ኣይኮነን። ብኣኻ ዝፈርስ ጽልኢ ይኹን ዝንደቕ ጽልኢ ድማ ኣይክህሉን። ባንዴራ ትግራይ ኣይትሓዙ ምስ ጽላኣት ትግራይ ዝኸይድ ኣይመስለንን። ሓቂ ንምዝራብ ኣብዚ ጉዳይ እዚ እንድሕር ደኣ ዲብካ ተዛረብ ተባሂለ፣ ኤርትራውያን ባንዴራ ትግራይ ዘይምሓዞም፣ ተጋሩ ባንዴራ ኤርትራ ዘይምሓዞም፣ ናይ ኤርትራውያን ምጽላእ ትግራይ ናይ ተጋሩ ምጽላእ ኤርትራ የመላኽት። ስሕተት እዩ ማለት እዩ። እዚ ስሕተት እዩ። የድምዓለይ እዩ እቲ ናተይ ኢልካ እንተሓሲብካ እኳ ከምኡ ትገብር። እዚ ማለት እንታይ ማለት እዩ? ንስኻ ኣብ ዝሰራሕካዮ ስራሕ ካልኦት ሰባት ክምጎሱን ክውደሱን ትገብረሉ ዓብዪ ምኽንያት እኮ ነቶም ሰባት ንሳቶም ሓደ ልዕሌኻ ስለ ዝሰርሑ ኣይኮኑን። ወለድና ሕጂ ብተፈጥሮኦም ማለት እዩ ሞሳ ምስግና ንዓኣቶም ክቕበሉ ኣይኮኑን ዝሰርሑ ነይሮም፣ ንኻልኦት ሰባት እዮም ዝህብዎም። ዋ ንስኻ ተዘይትህሉ ነርካ ዘይምገበርክዎ ነይረ፣ ዘይምኸኣልክዎ ነይረ እዮም ዝብሉ ማለት እዩ። ዋላ ይኸኣልዎ እቲ ስራሕ ባዕሎም እዮም ሰሪሖሞ። 90 ሚእታዊ ናይቲ ስራሕ ባዕሎም እዮም ዛዚሞሞ። እንታይ እዮም ግን ዝብሉ? ንስኻ ተዘይትህሉ ነርካ እኮ ስራሕ እዚኣ ምሰራሕክዎ ነይረ ዝሓወይ ይብሉ። ንምንታይ? ሞራሊ እቲ ንሕና ዝሰራሕናዮ ስራሕ ዋላ ካልኦት ንእሽለይ ዝገበርዎ ኣበርክቶ ንሶም ከም ዝሰርሕዎ ኢና ንፅውዕ ንሕና ማለት እዩ። ከምኡ እዩ እዚ ባህሊ ወለድና እዩ። ስለዚ ባንዴራ እንተሒዞም እንታይ እዩ ዝኸውን ዘሎ ማለት እዩ? ንሕና ዘይሰራሕናዮ ስራሕ ዋላ እንዳሃለወ ከም ዝሰራሕናዮ ዝገብሩ ዘሎ ማለት ንሕናሲ ድጋፎም ደገፍቶም ምዃንና ወይ ከዓ ናትና ደገፍቲ ምዃኖም ዘርእይሉ መንገዲ ደኣ እምበር ዝቃወሙ ዝፀልኡ ገለ ኣይኮኑን። ኣብ ህዝባዊ ዋዕላታቶምን ኣኼባታቶምን ንዓቶም ኣብ ዝምልከቶም ድማ ማለት እዩ ባንዴራ ትግራይ፣ ሕጂ ዘሎ ባንዴራ ትግራይ ምስ ትግራዋይ መንነት ጥራሕ ዝተኣሳሰር ከይዱ እውን የብሉ ማለት እዩ። ተርኦል ኣብዚ 50 ዓመታት ውሽጢ እዚ ተሰርሐ ታሪኽን ንዕኡ ከዓ ዘመልክት ሕጂ ኣርማ እዩ ዘሎ ማለት እዩ። ናይ ክልል ትግራይ ወኪሉ ዝተተሓዘ ኣርማ እዩ። እቲ ናይ ኤርትራ እውን ብተመሳሳሊ። ስለዚ እንተሒዞሞን እንተዘይሒዞሞን ናታቶም ዘለዎም ሪስፔክት እዩ፣ ንዕኦም እዩ፣ ኣብኦም እዩ ዝተርፍ እምበር ንኣብነት ናተይ ባንዴራ ስለ ዘይሓዙሲ በቃ ተቃወምቲ ብርጌድ ንሓመዱስ ተቃለስቲ ወይ ከዓ ደለይቲ ፍትሒ ይኮኑ ወይ ከዓ ንተጋሩ ይፈትዉ። እንታይ ዓይነት መመዘኒ እዩ እዚ ሕጂ ብስሩ? ናይ ምንታይ መዐቀኒኹም እንዳፈላለኹም? ኣነ ንኢሳያስ ኣፈወርቂ ኣይጣቅዕን። ንኢሳያስ እንተረኪበ ካጣቅዐሉ ዘይኮነ ከጥቅዓሉ ኣብ ጎድኑ እዝኒ ይብለካ ኣለኹ። እዝኒ ከበሮ ይብለካ ኣለኹ። ዓቢ እንድዩ እሱ ሰብኣይ፣ እሱ ዓቢ እንድዩ፣ ሰብኣይ እንድዩ፣ ኣረጊት እንድዩ። ጉዳይ ኣይኮነ ወዲ ሓራም፣ በጣዕ የብሎ ወዲ ከልቢ። ንዓና ዝጥዕመና ግን እሱ ጥራይ እዩ። ኣብ ኩለንተን ክልላት ፈንጂ ኣብዚ፣ ኣብቲ ፈንጂ፣ ኣብዚ ፈንጂ፣ ኣብዚ ፈንጂ፣ ኣብዚ ፈንጂ ይገብር። ኩነታት ተኸደ ጽቡቕ ጽቡቕ፣ ተዘይከደ ኸኣ ንኹለን ሓደ ብሓደ ነባርዐን። ምስ ኢሳያስ ኣፈወርቂ ሓራይ። ምስ ወዲ 82 ዓመት ዓሪቖም ህዝቢ ትግራይ ከጥፍኡ ዝሓስቡ ዘለዉ እቶም ደናቑር መራሕቲ ፍንጫል ኣሕዋት እየ ዝብለካ ዘለኹ። ስለዚ ኣሕና ልንደልዮ እንታይ እዩ? ኣሕና ሞት የለን በቃ ሰላም ኢና ንደሊ። እዞም ሰባት እዚኦም ሕብረቶም ምስ ሻዕብያ እዩ። ሻዕብያ ማለት እንደገና ልዕሊ ሰይጣን እዩ። ሰይጣን እንታይ ገይሩ? ሰይጣን እኮ ሰብ ይቐትል እኮ ሰይጣን። ሰይጣን ናብ ይኹን ነገር ይትካብ ሰይጣን ሰብ ይቐትል እኮ። ሻዕብያ ሰብ ይቐትል እዩ። ስለዚ ሕብረት እንድሕር ደኣ ምስ መንግስቲ ሻዕብያ ምግባር ዝጅምር ኮይኑ ውድብ ህወሓት ቀፂሉ ዘሎ ናይ መንእሰይ ትግራይ ዕድል እንታይ ክኸውን ዝኽእል እንድሕር ደኣ ኢልኩም ከምቶም ዕጫ ዝበፅሖም ኤርትራውያን ንሱ እውን ክስደድ ማለት ምስ ኣድግያ ዝወዓለ ዝራብዒስ ህላ ተዘይለመደ ጥራጥ ደመደ እንድዩ። ስለዚ ከመይ ገይሮም ህዝብታት ይስደዱ፣ ከመይ ጌርካ ትጭቁኖም፣ ከመይ ጌርካ ካብ ዓዶም ተፈናቕሎም ኢኻ ካብዚ ክትመሃር ትኽእል ማለት ተመክሮ። እዚ ከዓ ርኡይ እዩ። መንግስቲ ሻዕብያ ወይ ከዓ ፕሬዚዳንት ኢሳያስ ንባዕሉ ይቃወም፣ ይነቅፍ፣ መእረምታ ዝህብ ዓብዪ ሰብ መስል እምበር ክትሪኦ ከለኻ ኣብ ጉዳይ ዓዱ ፋሕ ብትን ዝበለ ተግባር እዩ ሰሪሑ ማለት እዩ። ንመምኽኔታ መምኽኔትኡ ኣብ ኢትዮጵያ ዘለና ሰባት ዘይተስማዕማዕናሉ ነገር እንተሃለወ ሓደ ሕገ መንግስቲ ኣሎ ዘይተስማዕምዕሉ፣ ካልኣይ ናይ ብሄራት ማለት እዩ ፌደራሊዝም ኣወዳድባ ኣሎ ዘይተስማዕምዕሉ፣ ሳልሳይ ብዙሓት እዮም ማለት እዩ ናይ ሰንደቕ ዓላማ ጉዳያቱ ዶ ገለገለ፣ ሳልሳይ ራብዓይ መንግስታዊ ኣሃዳዊ ክመርሕ ዘሎ ሓንቲ ሃይማኖት ክትኮን ነይርዋ፣ ሓደ ቋንቋ ክዛረብ ኣለዎ ገለ ዝብሉ ኣለዉ። ሕውስውስ ዝበለ እዩ ማለት እዩ ኣብ ዓድና። ብወገን ኤርትራ እኳ ተሪኢኻዮ ከምዚ ዓይነት ነገራት ኣይረአን ነይሩ በቲ ሽዑ ግዜ በቲ ቀደም ታሪኽ ተንብብ ተለኻ ሕጂ ንሕና ከምዚ ኢልና ብሄር ንበይንትና ክንከይድ ንበይንትና ካሊእ ዓዲ ክንመስርት ኢና ገለገለ ዝበሃል ኣይኮነን ነይሩ። ምናልባት እታ ኤርትራ ከም ኤርትራ ኣብ ዘላታሲ ቋንቋ ዓረብ ዶ ይኾን ትግርኛ ገለገለ ዝብሉ ነገራት ነይሮም እዮም። ናብ የመናት ናብ ኣዕራብ ዶ ንጸጋዕ ናብኡ ዶ ናብ ኣቢሲንያ ዶ ይሕሸና ገለ ዝብል ክህሉ ይኽእል። እቲ ጉዳይ እዚ እዩ ነይሩ ማለት እዩ። ሕጂ ነቲ ኩሉ ህዝብታት ግን እንታይ ዓይነት ቻንስ ከም ዝፈጠረሉ ኣይትፈልጥን ኢኻ ወይ ከዓ ብምንታይ ዓይነት ናይ መሰደዲ ዕድል ከም በሪ ከም ዝኸፈተ እውን ኣይትፈልጥን ኢኻ ማለት እዩ። ኩሉ ሰብ እታ ዓዲ መሪራቶ ክገድፋ ከም ዝኽእል ወይ ከዓ ክጸልኣ ከም ዘለዎ እዩ ገይርዎ ማለት እዩ። እዚ ማለት ገንዳ በሉኻ ዶ ትጋገ እዩ ብዓይንና ንሪኦ ዘለና ዘረባ ስለ ዝኾነ ሕጂ ንኣብነት ሓደ ደጋፊ ህግደፍ መፂኡ ኣብ ቅድሚተይ ማለት እዩ እንታይ ኮይንካ ከምዚ ኢልካ ትዛረብ ኣለኻ ዓድና ትምዕብለላ ትዓበላ እንተዝብለኒ 1 ሚልዮን ካብ 5 ሚልዮን ዝኣኽሉ ህዝብታት ዳርጋ ስደተኛታት ተልዮማ 1 ሚልዮን እንድሕር ኮይኖም ካብ 5 ሚልዮን እቲ ሬሾ ውሰዶ ሓደ ሬሾ ሓሙሽተ እዩ ዝኸውን ዘሎ ማለት እዩ። እዚ ሬሾ እዚ ግደፎሞ ንምስዳድ ግደፎሞ ንምስዳድ ማለት እዩ። ኣብቲ ዓዲ ንዝስራሕ ዝኾነ ይኹን ዓብዪ ፕሮጀክት ማለት እዩ እሞ በብሚልዮን ጌርካ ተዝወደብ ንባዕሉ ብዙሕ እዩ እቲ ቁፅሪ እዚ ኣዝዩ ብጣዕሚ ብዙሕ እዩ ብቁፅሪ ደረጃ ተሪኢኻዮ ማለት እዩ። እዚ ዘርእየካ ድማ ቶታሊ ኣብቲ ዓዲ ዘሎ ምሕደራ ን1 ሚልዮን ሰባት ኣይመቸዎምን። ንገለገለ ሰባት ስለ ዘይመቸዎም ገዲፎም ወፂኦም ይብለካ። ገለገሊኡ ኸ እንታይ ይብለካ? ዋ፣ ዝሓሸ ናብራ ኢና ደሊና። እንታይ ድዮም መስብ ዘለኹ ኣነ ትርጉም ዝሓሸ ናብራ ሰብ ዓድና የለን ክእዩ ዝብል ካሊእ ዶ የውግዕ ኣለኹ እየ ማለት። ሓደ እንታይ ኢልኒ እንታይ እዩ ቀፅል። ዝኩሉ ሓይሊ እናዋፈርካስ ማህተብካ ምምንጣልስ ዘየስርሑ ናይ ባዕሎም 150 ቅርሺ ድያ ገለ እያ እታ ማህተብ። ምክንያቱ እንድሕር ዘይምርግጋእ ሃልዩ ካብ ናብዚ ጉዳይ እዚ ትወርድ እዚ ናይ ደጋፊ ናይ ተቃውሞ መጠን ናይ ምንፅፃር እውን ይኾነ። ነባር ዓቕሚ ገለ ዝብል እውን ኣይንኸፋፍሎ። ነባር ዓቕሚ ለውጢ ይደሊ፣ መንእሰይ ለውጢ ይደሊ። ኣብ ድሕረት ተሸመመ መንእሰይ ኣሎ፣ ገስጋሳይ ኣተሓሳስባ ዘለዎ ነባር ዓቕሚ ኣሎ። እቲ ዋና ትኹረትና ክኸውን ዝግብኦ ህዝቢ ትግራይ ካብቲ ሕዚ ኣትይዎ ዘሎ መከራ ክወፅእ ዘለና ድሌት እዩ ክፈልየና ዝግባእ። ሓራይ፣ ሕጂ ኣብ ዘረባ ኩሉ ኩሑል ስእሊ ኢሉ እዩ ዝቐርብ ዘሎ ማለት እዩ። ጉዳይ ጌታቸው ረዳ ትማሊ ንመናእሰይ ኣብ መቐለ እዩ፣ መቐለ መቐለ እዩ ዝብል ነይሩ ማለት እዩ። ከባብታት ዘለዎ ማለት እዩ ሓደ መግለፂ ወይ ከዓ መልሲ ይህብ ነይሩ። ነቲ መልስታት ናይቶም መናእሰያት ሕቶታት ዝተለዓሉ ከዓ ብምንታይ እዩ ዝምልሶ ነይሩ? መብዛሕትኡ እቲ ቃላት እንድሕር ዳ ሪኢኹሞ፣ ሚድያታት ዝምስገኑ ሚድያታት ኣለዉ። እቶም ዝምስገኑ ዘለዉ ሚድያታት በዓል ኣሰና፣ በዓል ዛራ ሚድያ ኔትወርክ፣ በዓል ደደቢት ሚድያ ዝምስገኑሉ ምኽንያት ነቲ ጉጅለ እዩ ዝብሎ። ጉጅለ ማለት ንጉጅለ ህወሓት ምዃኑ እዩ በቲ ሓደ ወገኑ ማለት እዩ። ነቲ ጉጅለ ስለ ዝድግፉ እዩ ዝብል። ነቲ ጉጅለ ስለ ዝድግፉ እዮም ንሳቶም ዝምስገኑ ዘለዉ። ንሕና ክንመስገን እዩ ዝግባኣና፣ ብዙሕ ለውጥታት ኣምፂእና ኢና ዝብል ወግዕታት እውን ኣለዎ። ካልኣይ ከዓ እቲ ጉጅለ፣ እቲ ጉጅለ፣ እቲ ጉጅለ ንድሕረት ሒዝና ዝኸይድ ዝብል መንገድታት ኣለዎ ማለት እዩ። ሳልሳይ መንእሰይ ንስኻትኩም ኢኹም ሓይልታት፣ ሓይልታት ንስኹም ኢኹም ክትሰርሑ ኣለኩም፣ ነቲ ዓዲ ክትልውጥዋ ትኽእሉ ንስኻትኩም ኢኹም ዝብል ነቲ መንእሰይ ድማ ማለት እዩ መቀጻጸሊ ዝኾነ ማለት ሞራላዊ ድጋፍ ዝመስል ዝህቦ ማለት እዩ። ናይ ምትብባዕ ኣጆኻ ዝዓይነቱ ነቲ መንእሰይ ዝህቦ እንታይ እዩ ዝበሃል ርድኢት ኣሎ። ኣብዚ ጉዳይ እዚ ኣነ ዘለኒ ምልከታ ሰባት ክዛረቡ እንተለውን ብተግባር ክትግብሩ እንተለውን ኣፈላላይ ኣለዎም ዝብል ርድኢት እንዲ ዘለኒ። ሕጂ ኣብዚ ሕጂ ዘሎ ኩነታት ጉዳይ ጌታቸው ረዳ ይኹን ግዝያዊ ምምሕዳር ዝመርሖ ዘሎ ንሱ ፕሬዚዳንት ኮይኑ ይኹን ውድብ ህወሓት ክልቲኦም ንህዝቢ ትግራይ መሪሖም ካብቲ ዘለዎ ዓዘቕቲ ከውፅኡ ኣይክእሉን። ንምንታይ እዮም ከምኡ ዘይኾኑ እንድሕር ዳ ኢልኩምን ንሳቶም ክልቲኦም ማለት እዩ ካብ ክሳዶም ንታሕቲ ኣብ ዒላ ዘለዉ ሰባት እዮም። ስለዚ ነዚኣቶም ድማ ከውፅኦም ዝኽእል ካሊእ ጎቲቱ ዘውፅእ ኣካል እዩ ዘድሊ ማለት እዩ። እዚኣ እያ እታ ሪያሊቲ፣ በቃ እቲ ሓቂ እዚኣ እያ። ምስ ፌደራል መንግስቲ፣ ፌደራል መንግስቲ መንግስትና እኮ እዩ። ላእ ሕብእ ልቁም እዚ ዋ ፌደራል መንግስቲ እዚ መንግስትና እዩ። እዚ ጉጅለ እዚ ለኣና መሪሕ ኣሎ፣ ሃገር ኣሎ፣ ኩሉ ኣሎ ክገብረና ብሃን ላዕሊ ታሕቲ ኢሉ ኣሎ። ኢትዮጵያማ ሃገረይ እያ ራእየ። ኣነ ስለ ካልእ ይፈልጥ። ሃገረይ እያ። ኣብቱ ፌደራል መንግስቲ ለሎ መንግስቲ ለ መንግስቲ እዩ። ኣነ ይኾንኩ ህወሓት በዓል መሪፁ ኢዱ ጫሕ ኣቢሉ መሪፅዎ ዝመፀ እዩ። ግርም እዩ። ስለዚ ብኻሊእ ኣበሃህላ እንታይ እዩ መሲልኩም ኢልና ኢና ነርና ማለት እዩ። ወዲእኻ ኣይትዛረብ፣ ምኽንያቱ ምትዕራቕ ኣሎ፣ መሊእኻ ኣይትጻላእ እዩ ነይሩ እቲ ዘረባ። ሕጂ እቲ መንእሰይ እቲ ምስ ፌደራል መንግስቲ ዝግበር ዘሎ ርክብ ኣየድልየናን ገለገለ ዝብሉ ወግዕታት ወይ ከዓ ምስኡ ዝግበሩ ድርድራት ኣየድልየናን ዝብሉ እቲ መንእሰይ ገለ ድፍር ኢሉ ክዛረቦም ጀሚሩ ኣሎ ማለት እዩ። ኣዝ ሎንግ ኣዝ ንሕና ኣብ ኢትዮጵያ ብክልል ደረጃ ተፀዋዕነትና በጀትና ኩሉ ነገርና ክሳብ ዘሎ ማለት እዩ ክንሓትት ግቡእ መልሲ ክትበና ድያ ክትበና ንሽዑ ኢና ንርኢ ማለት እዩ። ግን ክሓትት ኣብዚ እዩ ዘሎ፣ ኣብ ትግራዋይ ኣብ ኢትዮጵያ እዩ ዘሎ ክሳብ ሕጂ ማለት እዩ። ብናይ ባዕላ ባንዴራ ይውከል ኣሎ። ዝግበሩ ስምምዓትን ናይ ወፃኢ ርክባትን ድማ ብኦም ኣቢሉ እዩ ማለት ብማእኸላይ መንግስቲ ኣቢሉ እዩ ዝመሓላለፍ ዘሎ። እዚ ማለት ኣፐር ሃንድ ዘለዎ ንሱ እዩ ማለት እዩ። ስለዚ ኣብዚ ሲ ኮስችን ምግባር ኣየድልን ካብ ቀደሙ ማለት እዩ። ሃለዋቱ እንተተጠራጢርካ ሽግር እናመፀ እዩ ዝኸይድ ኣሎ። ክገብረልና ዝግባእ ክገብረልና ኣለዎ እዩ እቲ ዘረባ ክኸውን ዘለዎ ማለት እዩ። ኣብዚ እዩ እቲ ሕቶ ትኽክለኛ ዝኾነ ወግዒ ኢለ እየ ድማ ዝኣምን ማለት እዩ። እቲ ናይ ደርጊ ሰራዊት ትድግፎ ተኾንካ ኣነ እብለካ ኣለኹ፣ ምስ ድኽመታቱ ኣነ ምስ ሰራዊተይ እብለካ ኣለኹ። እቲ ዋጋ ምኽፋል ህይወት ጥራይ ምኽፋል ኣይኮነን እኮ፣ ብዙሕ ነገራት ኣሎ። ስለዚ ኣነ እብለካ ኣለኹ፣ ምስዚ ናይ ሰራዊት ደርጊ ኣይክኸውንን። ክትከውን ተኾንካ ኪድ፣ ዓጢቕካ ክትመጽእ ተኾንካ ክንርእየካ ኢና። ዋ፣ ደፋራት፣ ቀይሕ ባሕሪ ንኽረከብሲ ዘይኮነ ነገር፣ ንዓና መን እዩ ክዛረብ? ትክክለኛ ዘረባ እዩ፣ ብኻሊእ ኣበሃህላ ማለት እዩ። እንድሕር ደኣ ናይ ውግእ ጥራሕ ኣይኮነን ዓዲ ዝሃንጽ ማለት እዩ። ውግእ ጥራሕ ዓዲ ተዝሃንጽ ነይሩ፣ ኣብ ዝሓለፈ 3 ዓመት ትግራይ ዓዲ ኮይና ምሃለወት ነይራ ማለት እዩ። ስለዚ ካሊእ ሪኳየርመንት ኣሎ፣ ንሱ ከዓ ብዙሕ ዓመታት ዝውድእ እዩ። ነጻነት ኤርትራውያን ብነጻ ዝመጸ ኣይኮነን፣ ነዊሕ ዓመት ተለፍዐሉ፣ ዋጋ ተኸየደሉ እዩ። ሰብኣይ ኣባላሽዎ ነቲ ዝተዋህበ ነጻነት ናብ ጭቆና ቀይሮ፣ ዛስ ሰብኣይ ክግልበጥ ዘሎ። እቲ ናይ ነጻነት መዓልቲ ወይ ከዓ እቲ ነጻነት ዘምጽእ ሰራዊት ገለ ምስኡ ይኾንካን ፍሒት ክትብል ትውዕል ሕጂ ማለት እዩ። ጉዳይ ትግራይ ንኣብነት እንድሕር ደኣ ወሲድና እኮ ጉዳይ ተቓላሳይ ህዝቢ ትግራይ ወይ ከዓ ተቓላሳይ ህዝባዊ ሓይሊ ወይ ከዓ ተቓላሳይ እቲ ሰራዊት ወይ ከዓ TDF ኣይኮነን እቲ ሽግር ተፈጢሩ ማለት እዩ። እቲ ቃልሲ ኣይኮነን እቲ ጸገም ፈጢሩ። እቲ ፖለቲካ እዩ ተባላሽዩ ነቲ ቃልሲ ሒዝዎ ተዘፊቑ ማለት እዩ። እዚ ማለት እንታይ ማለት እዩ? ድሕሪ እቲ ቃልሲ ክኸውን ዝነበሮ ነገር ከይተኣመተ ወይ ከዓ ተተኣደነ ዝተጀመረ ነገር ስለ ዝነበረ ወይ ከዓ እቲ ፍኖተ ካርታ ወይ ከዓ እቲ ሮድማፕ ብልሹው ስለ ዝነበረ ሒዝዎ ንገደል ከይዱ ማለት እዩ። ድሌትካ ተይፈለጥካ ምቅላስ ማለት እዩ። ሕጂ ዝብለና ዘሎ እዚ ሓውና ከዓ ትኽክል እዩ እኮ። ትኽክለኛ ዘረባ እዩ ማለት እዩ። ምስ ካሊእ ኮይንካ ክትቃለስ እንድሕር ደኣ መጺኻ ማለት እዩ። ይጠቕመኒ ገለ ክትብል ትኽእል እንዲኻ፣ ግን ስሕተት እዩ። ብዛዕባ ህሉው ኩነታት ናይ ቀይሕ ባሕርን ኢትዮ ኤርትራን፣ ኣይ ቲንክ ከም ኣርእስቲ እውን ክተሓሓዝ ወይ ክለዓል ዝግብኦ ነገር ኣይኮነን። ቀይሕ ባሕሪ ናይ ኤርትራን ናይ ጅቡትን ሱዳንን ግብፅን የመንን ስዑድ ዓረብን እዩ። ናይ ካልእ ኮይኑ ይፍልጥ እዩ። ቆንጭልካ ብኩባያ ወሲድካ ኣብ ገዛኻ ዓቂርካ ባሕሪ ቀይሕ ባሕሪ እዩ ክትብሎ ትኽእል ኢኻ። ቀይሕ ባሕሪ ግን ኣብ ቦትኡ እዩ፣ ናይ ዋናታት እዩ። ሶ ተጠቃምነት ግን ማስን ኩሉ ህዝቢ ዓለም ይጥቀመሉ እዩ። ግደፎ ጎረባብትኻ ብኡ ዝሓልፉ ካበይ ናበይ ጫፋት ናይ ዓለም መራክብሲ ጥቀሙሉ እዮም። ከምዚ ናይ ሓባር ዋንነት ተዘይሃለዎስ ናይ ሓባር ኣገልግሎት ዘለዎ ታሽሙና እዩ፣ ናትና ሃብትና እዩ ኢለ ኣምን። ዘይንፈልጦ ንፈልጥ ኣለና። ምስ ደቂ ኤረ ኩልና ኢና ይንኹን። ዋ። ሩቱ ዳ ቤላ ከማን ሃይሳቶ ንጥሕሎ ማራ ቤላ ጌራ ሃይሳቶ። ሞኒ ክትነግረኩም እያ ማዘር ብዓብዩ እሳ ጥልቕ ኢላ ማለት እዩ። ኣነ ብዙሕ ርሳ ተብራረኩም ንገረም። ጥሕሎ ናይ ስመጃና ዶ ናይ ዓጋመ? ጥሕሎስ ናይ ዓጋመ እዩ። ናይ ዓጋመ። ብጣዕሚ ዓብዪ እዩ ዝመፅእ። ኣቃሲ ብክልተ ሰዓት ተታሒዙ እዩ ዝመፅእ ክመፅእ ከሎ። በቃ ከምዚ ባህላዊ ክቡር ጋሻ ተመፂካስ ከምኡ እዩ ዝወሃብ ማለት እዩ። በቃ ክቡር ጋሻ ክመፀኪ ከሎ ጥሕሎ ፃሕልዮም ፃሕሊ ጠቕላላ ካብ ኣፋ ኣይትጎደልን ናታቶም። ሙሉእ እቲኣ ተብል። ንሕና ናይ ሽመጃና ናህናን ሓደ ዓይነት ባህልና። ፃሕልና እውን ትሕስ ዝበለ እዩ፣ ጥሕሎና እውን ንእስ ኢሉ እዩ። ግን ባህልና ግን በቃ ብዘይ ጥሕሎ መርዓ እንተሓሊፉ ሽል እዩ ዝብለና። ኣይንሕልፍን እውን። ሓደ ዓይነት ባህልና። ብፍላይ ደቂ ኣስመራ ኢና ገለመለ ዝብላ ሓቂ ዛርቡና። ደቂ ኣስመራ ኢና ወይ ከዓ ወዲ ኣስመራ እየ ገለመለ ዝብላ እዚአን በዓል ስማ ክጠቕሳ ከማን ኣይደልን። ጓል ኣስመራ ኣይኮነትን። ሓንቲ ጭው ዝበለት ፋራ እግራ ነቃዕቃዕቃዕቃዕ ኢላ በቃ ሽዳ ተኸዲና ካብ ዓዲ ተከሌዛን ነስመራ ትኸይድ ዝነበረት ሓንቲ ንንግደት ድያ ወይ ከዓ ንዲስኮ ኢላ ትኸይድ ዝነበረት ሓንቲ ፋራ ኣብዚ መፅያ ጓል ኣስመራ እንደ ወዲ ኣስመራ እንደ ደቂ ኣስመራ ክነግር። ኣነ ባይ ዘ ወይ ኣብ ኣስመራ 3 ዓመት ተማሂረ እየ ከይገርሞ። እንደገና ኣስመራ እንታይ ትመስል ፅቡቅ ገይረ ብዓቕመ ይፈልጣ እየ ማለት እዩ። ግን ኣነ ጓል ኣስመራ ኣይኮንኩን። ኣስመራ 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 ኣይብልን እየ፣ ምክንያቱ ጓል ኣስመራ ኣይኮንኩን ኣነ። ያ ጓል ኣስመራ ኣይኮንኩን ኣነ፣ ኣነ ጓል ካሊእ ከባቢ እየ፣ ኣዱ ብሌናዊት ሽኮሪና እየ ዝበሃል። ትኽክል ኢኺ። ግን ወዲ ኣስመራ ማለት ንእሽለይ ንቑሕ ጭልጩል ምስ ምትሓዝ ከተማ ተታሒዙ ሲ ዓብዪ ከተማ ዘሎ ሰብ ንኣብነት ኣዲስ ኣበባ ተትብል መርካቶ ምኾነ ማለት እዩ። ምናልባት ንቑሕ ክትከውን እንድሕር ደኣ ኮይንካ ካብ ብዙሕ ዝተፈላለዩ ኣንግላትን ካብ ከባብታትን ዝመፁ ሰባት ሲ ከከመመፃፅኦም ተስተኣናግድ ዓይነት ሰብ ኢኻ ንምባል ዝመፅእ ቃል እንድሕር ደኣ ኮይኑ ፅቡቕ እዩ። ወዲ ኣስመራ ማለት ግን ውዱእ ሰብ ተሰሪሑ ዝተወደአ በቃ ምንም ፀገም ዘይብሉ ማለት መሲሉ ዝስምዖ ሰብ እንድሕር ኮይኑ ባዕሉ እዚ ወዲ ኣስመራ ገና እዩ፣ ካብ ኣስመራ ወፂኡ ተመሊሱ ክኣቱ ኣለዎ ማለት እዩ። ዮ ማን። መልክዕ ናይ ኤርትራ ክብለካ ከሎ ከምኡ ኢልካ ኣብ ኤርትራ ኩሉ ክትዛወር ትኾንካ ኩሉ ኣውራጃ ነናቱ ታሽሙ ፍልይ ዝበለ ደሕጉስ ነገር ወይ መልክዕ ናይ ኤርትራ ዝገልጽ ጉዳይ ኣሎ። ተባኢስካ ትተዓረቕ፣ እንድሕር ገለ ጉዳይ ተረኺቡ ድማ ትተሓጋገዝ፣ ትተሓባበር፣ እንድሕር ጎረቤትካ ገለ ጎዲልዎ ከድካ ትሕግዞ፣ ክሳብ ነንሕድሕደን ኣንስቲ ኣብ ሓደ ዳረት ኮይነን ከድካ እንዳ ኣዴኻ ፉላና ከድካ ጨው ኣለቅሕኒ በላ ወይ ሸሓኒ ሃብኒ ወይ ዕንጨይቲ ጎዲልኒ። እቲ ክሽነ ኣብ ሃገርና ሓደ ክሽነ እዩ። ትኽክል እዩ ማለት እዩ። ስለዚ ብዙሕ ኣብ ባህልታትና ዝረአዮም እዞም ኣቦና ተዛሪቦም ማለት እንታይ ማለት እዩ? ናይ ኩሉ ሰብ ናይ ልቢ ውቅዒት ክኸውን ዝነበሮ ንሱ እዩ። ወለድና ሕጂ ዓንቶ ብዙሕ ግዜ እናተዛረብኩ እየ መፂአ ኣነ። ቀሊል ኣይኮነን ናይ ወለድና ትሬዠር ወይ ከዓ እቲ ሂድን ዝኾነ ቫልዩታትና ወይ ከዓ እቲ ናታቶም ዝነበረ ክብሪ እቲ ካሪዝማ ወሲኹሎም ዝፀንሐ ማለት እዩ። ናታቶም ዝኾነ ጠቕላላ ኩለንትናኣዊ ሙሉእነት ዘለዎ መንፈስ፣ ናይ ሓጎስ መንፈስ፣ ናይ ርግዓት መንፈስ፣ ናይ ባህታ መንፈስ ኣብቲ ወለዶ እዚ ክረኣየሉ ዘይከኣለ ንምንታይ መሲልኩም? መጀመርያ ገዛኻ በርኻ ዕፁው እዩ፣ እንኮለ ልብኻ እውን ዕፁው እዩ። በቲ ናይ ሎሚ ግዜ እንድሕር ከድካ ማለት እዩ፣ ልብኻ እውን ንእሽለይ ዕፁው ዝበለ እዩ፣ በርኻ እውን ከምኡ እዩ። ትሕዝቶታትካ እውን ብጣዕሚ ኣዚኻ ቁጥብ ኢኻ ማለት እዩ። ስለዚ ንዘለዎ ይህብዎ ዝነበረ ዘረባ ካብቲ ዘየብሉኻ ይቕነሰሉ ስለ ዝኾነ ዘየብልና ነገር እዩ ዝቕነሰና ዘሎ ማለት እዩ። እቶም ኣቦና ዝበልዎ በቃ ልክዕ ኣብ ኩላህና ንሕና ክንዓቢ ከለና ከም ስድራ ማለት እዩ፣ ንሱ ጥራሕ ኣይኮነን ጋሻ መፅዩ ጣይታ ካብ እንዳ ካሊእ ከባቢ ገዛ ከድካ ኣምፅእ ተባሂልና እንጀራ ማለት እዩ። እቲ ኣምፅእ ተባሂልካ እንታይ እዩ ዝበሃል መትሓዚ እንጀራ ሒዝካ ከድካ ተምፅእ ኢኻ እንጀራ ንባዕሉ ማለት እዩ። ንስኻ ከከም ገዝኡ ዝተፈለየ ነገር በሊዕካ ትሓድር ትኽእል ነርካ ኢኻ ጋሻ ተመፅዩ ማለት እዩ። ምናልባት ኩሉ ግዜ እንጀራ ዘይክህሉ ይኽእል እዩ፣ ከምኡ የጋጥም ነይሩ እዩ ማለት እዩ። ሕጂ ንሱ ጥራሕ ኣይኮነን፣ ጥራጥረ ክኾን ይኽእል። ኣቦኻ ድማ ብፍልይ ዝበለ መልክዑ ዘርኢ ሰነ በፂሑ ማለት እዩ። ዘርኢ ኣይለካ ዝነበርኩ ኣቕምጠለያ ዝበልኩኻ ሳምፅእ ኢሉ ክልእኸካ ይኽእል እዩ ማለት እዩ። ንስኻ ንእሽቲ ለይታ እዩ ዝበሃል ሒዝካ ደድሕሪኡ ተምፅእ ይዘርእ። እዚ እዩ ባህሊ ወለዲ ነይሩ ማለት እዩ። እዚ ሰልፍ ሴንተርድ ዘይምዃን፣ ተኻፊልካ ምንባር፣ ኣብ መወዳእታ ክትመውት ከለኻን ክትመርዖ ከለኻን ብሰብ ተዓጅብካ ምሟት፣ እዚ እኮ ዓርሱ ዝኸኣለ ናይ ስልጣነ ፀግዒ እዩ ማለት እዩ። ሰብ ሕጉስ ኮይኑ ይነብር ነይሩ ተወሊዱ ክሳብ ዝመውት፣ ምናልባት ዝተፈለየ ኤክሴፕሽናል ሓዘን እንተዘይገጢምዎ ማለት እዩ። ሕጂ ኸ ተወሊዱ ክሳብ ዝዓቢ ንባዕሉ ሕጉስ ኮይኑ ኣይኮነን። በቃ መረረት ጥራሕ እዩ፣ መረረት የማርር። በቃ ጉድ ኢኻ ትርኢ፣ ተመስገን በሃል የለን። እሺ ናይ ብሓቂ ይብለለ። እቲ ቅኑዕ ሰብ ረኣዮ፣ ብናይ ሰብ ኣብ ናይ ሰብ ሓጎስ ኣትዩ ዝሕጎስ። እቲ ሓሳድ ሰብ ግን ኣብ ናይ ሰብ ውድቀት ኣትዩ ዝሕጎስ። ስለዚ ሓሳድ ሰብ ብናይ ሰብ ውድቀት ዝሕጎስ እዩ። ቅኑዕ ሰብ ከኣ ጽቡቕ እንተርእዩ ጥራይ ብናይ ሰብ ጽቡቕ ዝሕጎስ እዩ። ስለዚ እዚኣ ቅልል ዝበለት መንገዲ እዩ ገሊጽልና ዘሎ። እዚኣ ትርጉም ኣየድልያን፣ ዘይስማዕ የለን። ናብራ በርቲዕኒ ኢላ ንጓላ ናብ ማይ ዘጥሓለት ትግራወይቲ። መን ቅትለት ነብሲ ውላዳ ዝተኸሰሰት ውልቀ ሰብ ብጽኑዕ ማእሰርቲ 18 ዓመታት ክትቅጻዕ ከም ዝተወሰና ቤት ጽሕፈት ፖሊስ ወረዳ ታሕታይ ኣዳዎ ገሊጹ። ሓጋዚ ኢንስፔክተር ምዑዝ ነጋሽ ዝርዝር ኣለዎ። ምብራቕ ሽሻይ ሓድጉ ትበሃል። ጓል 23 ዓመት እያ። ንጓል 3 ዓመት ውላዳ መርሃዊት መረሳ በይና ብዘይ ኣቦ ተዕብያ ነይራ። ኣብዚ ክሊ እዚ ድማ መነባብሮኣ ንምብራኽ ህፃን ሒዘ ስራሕ ተቖጺረ ንክሰርሕ የጽግመኒ ኣሎ ብዝብል ቁንጹል ምኽንያት ምስ ጓላ ካብ ከተማ ሸራሮ ተበጊሳ በረኻታት ብምቁራጽ ናብ ጣብያ ኣደሚት ተጓዒዛ። ኣብ ልዕሊ ውላዳ ሕማቕ ውሳነ ኣዕሪፋ ናብ መስተይ ከፍቲ ዒላ ንዒ ርእስና ንተሓጸብ ኢላ ብምውሳድ ደፊኣ ብምእታው ህይወታ ክተሕልፋ ክኢላ እያ። ናይዚኣ ፍልይ ዝበለ እዩ ማለት እዩ፣ ግን ፍረድ ኣይትፍረድ እዩ። ሕጂ ሓንቲ ጓል ኣንስተይቲ ናብራ በርቲዑኒ ብምባል ማለት እዩ፣ ናብራ በርቲዑኒ ኢላ ንጓላ ጨኪናትላ ዶ ትኸውን? ከቢድዋ ዶ ይኸውን? ዘይኸውን ነገር ዶ ነይርዋ ይኸውን? ኣይንፈልጥን ማለት እዩ። ስቓይ ልዕሊ ትሳቐ ዘሎ ሰብ መን ይፈልጣ ኢሉ እዮብ። እታ ኣዶ እዚኣ ናታ ዝኾነ ዘረባ ኣለዋ፣ ባዕላ ውሽጣ ዝሓዘቶ ማለት እዩ። 18 ዓመት ንባዕሉ ከቢድ ናይ እንታይ እዩ ዝበሃል እሱር ግዜ እያ ክትሕልፍ ማለት እዩ። ክንደየናይ ብዙሕ ምስ ቁጭቱ፣ ምስ ነስሕኡ፣ ምስ ጣዕሳ ተሓዋዊሱ እዚ ህይወት ኣይኮነን። ኣትሊስት ብዙሓት መማረፅታት ነይሮማ። ነዚ እዩ እኮ ሰብ ንእሽለይ ስፍሕ ኢሉ ክሓስብ ዘለዎ። ተጸጊሙካ ተጸጊሙካ እውን ጓል ካብ እንዳ ሰብ ሰሪሓ ንክትበልዕ ተዘይክኢላ ድማ ማለት እዩ ካልኦት ሰባት ዘዕብዩ ንክሕግዙኻ እውን ንባዕሉ ካልኦት መማረፅታት ምንዳይ ይከኣል ነይሩ እዩ። ብዙሓት ብዙሓት ነገራት ግን ከም መማረፂ ኣይመፀላን እዛ ኣዶ እዚኣ። ብጣዕሚ እዩ ዝሕዝን ማለት እዩ። ብጣዕሚ እዩ ዝሕዝን። መንግስተ ሰማያት የውርሳ። ሪፕ ኢልና ኣለና። ብዝኾነ ነታ ከምዚ ዝገበረት ጓል ኣንስተይቲ ድማ ናብ ልባ ይምለሳ። ቅልል ዝበለ ቋንቋ ንሱ እዩ። ሓደ ወዲ ተባዕታይ ሲ ንውላዱ ዝኣክል ፍንጭሒሉ ዝወለዶ፣ ፍንጭሒሉ ወዲ ኣይወልድን እንድዩ፣ ግን ንዕኡ ምስሉ ናቱ ተፈጥሮ ሓደ ውላዱ ወይ ከዓ ካልኣይ ኣቦ ኣለኒ ክብሎ ዘይክእል ውላድ ኣብ መሬት ደምፅኦ ሲ እንድሕር ዘይሪኦ ኣሎ ኮይኑ ሲ ወይ ኣይጠዓሞም ብካልእ ጉዳይ ክኸውን ይኽእል፣ ግን ብጓል ኢሉስ ውላዱ ዘይርኢ ሰብሲ ኣሎ ኢለስ ኣይኣምንን እየ ኣነ። ከመይ ጌርና ኢና እተን ደቂ ኣንስትዮስ እንተ ዘይትፈልጣ ጓል ኣንስተይቲ እሳ ፓወር ከም ዘለዋ እሳ ከም ዝኸልኦቶ ጌርና ንዛረብ? I really, really don't understand. ዋ፣ ገሊኦም እኮ ነተን ኣዋልድ እኮ ኣሳቕዮመን እኮ እየን። ኣብዛ ዓድና እኮ ገለ ደቂ ዓዳትና ኣዋልድ እኮ ብእውነት ጽንዓት ይሃበን ኣምላኽ እኮ ከመይ ገይረን ይነብራ። ንሕና ከማን ብማዕዶ ሰሚዕና ብጭንቀት ክንትኮስ ደሊና። ናብ ዘይትኸዲ፣ ምስ ዘይወዲ ዓድና ኸድኪ፣ ምስ ኩስቶ ኸድኪ፣ ሰራየ ኸድኪ፣ ኣኮሎግዛይ ኸድኪ፣ ሓማሴን ኸድኪ። ኣብ መወዳእታ ምሳይ ከድኪ ነውሪ እዩ፣ ምሳይ ምኻድ ንባዕሉ ክብላ እዩ ማለት እዩ። ኣይ፣ እዎ ከምኡ እዩ ማለት እዩ። ክፉእ ሰብ ፈራሕን ተጠራጣርን እዩ ይብሉ ነይሮም ከበደ ሚካኤል ዝበሃሉ ጸሓፍ ነይሮም ኣብ ኢትዮጵያ። ብጣዕሚ ፍሉይ ዝኾኑ በዓል ቅኔ እዮም። ልክዕ ከምዚ በዓል ሆሜር ካልኦቶም ናይ ቅኔ ምሁራት እዮም ንብሎም ማለት እዩ። ወይ ከዓ ነዋሕቲ ግጥሚ ድማ ብልበወለዳዊ መልክዑ ብዛንታ መልክዑ ዝገጥሙ ዓይነት ሰብኣይ እዮም ነይሮም። ግን ሓንቲ መጽሓፎም ፈራሕ ሰብ ማለት ክፉእ ሰብ ፈራሕን ተጠራጣርን እዩ ይብሉ። ስለዚ ኣይትፍርሑ ኣይትጠራጠርዋ። ንእሽትለይ ጓል ኣንስተይቲ ከም ድሌታ ነጻነት ሃብዋ ኢኹም። ናይ ሎማዓንቲ ቪድዮ ነዚ ዝመስል ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሃናጺ ዘበለ ርእይቶ ገዲፍኩም ስለ ትኸዱ ማለት እዩ። ኣዝየ ኣዝየ ዘመስግን። ልዋም ቅነ ክኾነልኩም እየ ዝምነ። ጸጽቡቕ የስምዐና። ቻው። ዳሕና ቀንዩታ። ላይት። ዳሕና ሕደሩ ኣሕዋተይ ማለት እዩ።